ስራሕን በበይኖም እዮም ስራሕዩ ንስራሓይ ዘስምዮም በር ስራሓይ ኣይኮነን ንስሩሑ ዘፍልጦም ስራሓይ ያፈቕድኡ ኮይኑ ብዛዕባ ስርሑ እንተተዛረበ ሰማዕ እዝኒ ኣይረክብን እቲ ስራሕ ግን ባዕሉ ኣፋውፂኡ ክዛረብን ክጓዝምን ምዝጅምር እዝስ ናይ መን እዩ የብል ኣብ ድሕሪ መጋረጃ ጥበብ ተሓቢኡ ብዙሓት ስነ ጥበባውያን ዘፍረየ እዩ ኣብዚ ግዜ እዚ ወላ እኳ ልዕልቶም ዘፍረዮም ግኑን ስምን ተፈላጥነትን እንተዘይብሉ ፍርያቱ ግን ንብዙሓት ኣዛሪቡ ኣብ ልቢ ሚልዮናት ድማ ሓዲሩ እዩ ንሱ ኣብ ድሕሪ መጋረጃ ጥበብ ኮይኑ ብጥበብ ኣብቲ ዓብዪ ኤርትራዊ ውቅያኖስ እጃሙ ኣበርኪቱ እቲ ኣብ ውሽጡ ዝፈለሰን ክሳብ ዓንቀር ዋንኡ ዝበጽሕን ጥበብ ድማ ኣብ ደንደስ ጸድፊ ኮይኑ ብዓውታ ክነግረሉ እንተተረበጸ ሕጊ ተፈጥሮ እዩ ምኽንያቱ ጥበብ ድሕሪ ግዜ ንዋንኡ ምስክር ክኸውን ግድነት ስለ ዝኾነ እዚ ከም ኣብነት ኣልዒልናያ ዘለና በዓል ጥበብ ግን መን እዩ ኣርቲስት ሲ መሃዚ ፈጣሪ ንኣርቲስት ዝፈጥር ተኾይኑ ግናስ እንታይ ትብሎ ኣቦ ስነ ጥበብ ናይ ሃገርና ኢለ ምገለጽክዎ ፈጣሪ ናይ ኣርቲስት በልኩ ነይረ ኣቦ መንእሰያት ሰኳዕ ስነ ጥበብ ይኹም ዝኽእል ዘይሕልል ንበልክዎ ኣርማ ስነ ጥበብ ክብሎም ንኽኣል ፕሮፌሽናል ኣርቲስት ኢለ ክዛዝሙ ኣቦ ስነ ጥበብ እዩ ዘይውዳእ ፈልፋል ሓሳብ ዝውንን መቕሉል ሰብ ነጋሲ ፍቕሪ እዩ በቃ ብዘይ ሕሉፍ ሕጂ ወይ መጻኢ ኣይምቅርን እዩ ዝኽሪ ሕሉፍ ነጋሲ እምበኣር እዚዩ ድሕሪ 3 ኣዋርሕ እዩ መበል 60 ዓመቱ ዘብዕል ነጋሲ ገብረ ድንግል ኣብ 1959 እዩ ኣብ ከረን ተወሊዱ ኣብ ካልኣይ ዓመቱ ድማ ናብ ኣስመራ መጺኡ ድሕሪ ግዜ ምስ ወለዱ ካብ ኣስመራ ናብ መንደፈራ ካብ መንደፈራ ድማ ናብ ዓሰብ ድሕሪ ምጓዓዙ ኣብ ዓሰብ ናይ መባእታ ደረጃ ትምህርቱ ፈሊሙ ነጋሲ ኣብ ትምህርቱ ዘዕግብ ውፅኢት የመዝግብ ስለ ዝነበረ እንደገና ናብ ኣስመራ ተመሊሱ ናይ ካልኣይ ደረጃ ትምህርቱ ኣብ ቤት ትምህርቲ ልኡል መኮነን ቀጺሉ ብድሕሪ እዚ ምስ ዝነበረ ውዕዉዕ ሃገራዊ ስምዒት ኣብ 1977 ናብ ሜዳ ኤርትራ ተሰሊፉ ኣብ ተዋጋእ ሰራዊት ድሕሪ ምምዳቡ ድማ ኣብ ግዜ ምዝላቕ መውጋእቲ ስለ ዘጋጠሞ ናብ ማሕበር ስንኩላን ተጸንቢሩ ካብኡ ናብ ቤት ትምህርቲ ሰውራ ድሕሪ 2 ዓመት ድማ ናብ ቤት ትምህርቲ ሰውራ ከሰላ ሰጊሩ ኣብኡ ድማ ን6 ዓመታት ከም መምህር ሰሪሑ ብድሕሪ እዚ ናብ ሜዳ ኤርትራ ተመሊሱ ኣብ ክፍሊ ትምህርቲ ከም ኣካል ፐርሰናል ኮይኑ ኣገልጊሉ በዚ ስራሕ እዚ ድማ ክሳብ ድሕሪ ናጽነት ቀጺሉ ነጋሲ ድሕሪ ናጽነት ናይ ድሕረ ትምህርቲ ዕድል ስለ ዝረኸበ ናይ 1 ዓመት ማህደረ ትምህርቲ ተኸታቲሉ እዩ ድሕሪ እዚ ኣብ ባህላዊ ጉዳያት ሚኒስትሪ ትምህርቲ ተመዲቡ ኣብ ምምዕራቅ ሃገራውን ህዝባውን በዓላት ዓብዪ ኣበርክቶ ድሕሪ ምግባር ኣብዚ እዋን እዚ ኣብ ፖለቲካዊ ጉዳያት ህግደፍ ተመዲቡ ይሰርሐሎ እዚ ክትቀጽ ጸንሐ ለሃመታዊ ድሕረ ባይታ ነጋሲ ገብረ ድንግል እዩ ድሕረ ባይታ ስነ ጥበባዊ ስራሓት ነጋሲ ገብረ ድንግልከ ከመይ ይመስል ካብ ቃላቱ ኣብ ስነ ጥበብ ምስ ንመጽእ ሓደ እቲ ስነ ጥበብ እንደፍቲ ነፍሰይ እውን ከም ገለ ብፍላይ ዘርፊ ፈቱ እየ ነይረ ዘርፊ ናይ በዓል ዕስማን ናይ በዓል ገለ ኩሉ እናደገንኩ እየ ዝኸይድ ነይረ ፋምፋም ከዓ ኸል ስለ ዝነበርኩ ፋምፋም ገይረ ዛሚደ ባንዲ ንገብር ገለ ንገብር ኣብዚ ኮንሰርትታት ዘሎ ናይ ክስታይ ከዓ መሪቕና ንኣቱ ከምኡታት ነይሩ ስምዒታት ነይሩኒ ድሓር ግን ኣበይ ዝጅምር ኣብ 1979 እቲ መጀመርያ 79 ዜና እንዳተሃንፀት ከላ ኣብ ስናይ እንዳትገበረት ከላ ሓደ ሴርኩላር ናብ ኩሉ ሰራዊት ይመሓለፍ ማለት እዩ ስዋታ እዩ ነፍሲ ወከፍ ካብ መስርዕ ጀሚርካ ስጋ ቦጠሎኒ ክስታ ክግበር ባህላዊ ወስኳስ ክግበር ኣፍተስታይ ናይ ባህሊ ጉጅለ ክትቆማ ተባሂሉ ሽዑ ክልተ ደርፊ ይዝክር ከም ገለ መጽናሪ ኣውፅየን ማለት እዩ ድሕሪኡ ኣብ ስንኩላን ዝተወጋእኹ ማለት እዩ ስንኩላን መጽሓፉ ከዓ እንደገና ናይ ዋዶ 6
ናይ ሸርሸቲ ጋንታ ሓላፊ ባህሊ ይገብሩን ማለት እዩ ስጥስተይ ዝነበረኒ ኣብኡ ሓንቲ ዓባይ ድራማን 3-4 ደርፍታትን ገለ ይገጥም ይዝይም ባዕለይ ይደርፍ ደረፍቲ ይህብ ከምኡ ነርና ማለት ኣፍታ ምዕቡል ዝኾነ ክስታይ ኣይኮነን ግን ከም መጀመር ናይ ክስታይ ይግበር ነይሩ ማለት እዩ ይሳተፉ ነይሩ ድሕሪኡ ቤት ትምህርቲ ሶራ መፅኣኹ ቤት ትምህርቲ ሶራ ከምትፈልጦ ናይ ስነ ጥበብ ቦታ እዩ ብፍላይ ከሰላ ምስ ኮትኩሞ ከዓ እቲ ሓንቲ ዓባይ ጉጅለ የቕዎም ማለት እዩ ናይ በዓል ሄለን መለስ ዘለነበራ ጉጅለ በኣት ይሃንፀናዓ እሳ ዓብዪ ክስታይ ነይርዋ ዓብዪ ፅልዋ ነይርዋ ስለምንታይ ኩሉ ገስጓሳዊ ስራሕ በኣ ኣካይድ ነይሩ ኩሉ ኣኼባታት ናይ ግንባር ኣብቲ ዓዲ ዝግበር ከፈቱ ዓፀውቱ ንሕና ነርና ኣብ ፍጥረት ዝዓለም ንበይኑ ዝነብር የለን ተፈጥሮ ንባዕሉ ተዋሃሂዱ ሕብሩ ባህል እዩ ምኽንያቱ ኣብ ውህደት እዩ ዘሎ ጽባቐ ኣብ ሕብረት እዩ ዘሎ ጸጋ ኣብ ምውሃድ እዩ ዘሎ እቲ ሓይሊ ኣብ ምስማር እዩ ዘሎ እቲ ፍቕሪ እቲ ዝኸበደ እዮ ምጥርናፍ እምበር ምስ ተጠርነፉ ምምልማል ኣይኮነን ሓደ ካብ ዝዓበየ ኣበርክቶ ነጋሲ እምበኣር ንምስራት 6 ጉጅለታት ባህል እዩ ኣሰር ኣብ 1995 ብጸለብ ናይ ማእኸላይ ቤት ጽሕፈት እግደፍ ማለት እዩ ሓንቲ ናይ መዝሙር ጉጅለ ክንገብር ዝብል ክስታይ ነይሩ እታ ናይ መዝሙር ጉጅለ ትቐውም ማለት እዩ ካብ ቤት ትምህርታት ተዋፅያ ትቐውም ግን ኣነ ብዙሕ ክከታተላ ነበርኩ ንሽዑ መምህር ኢሳቅ ዝበሃል ነይሩ መጀመርያ ዝከታተላ ነበረ ካብ ሞዲካ ሒዙ መዝሙር ይዝምሮም ገለ ገብሮም ከምኡ እዩ ነይሩ በቃ ሃላስ ክስታይ ሕጂ ክምዕብል ግን ኣይከኣልን ድሕሪኡ ንዓይ ክስታይ ፈልጥዎ ስለዝነበሩ ታሪክ ናይቲ ኣብ ሱዳን እቲ ምዕባለታት ናይ ጉጅለታት ናይታ ጉጅለ ባህሊ ናይ ክስተውቃ ፅልዋ ስለ ዝነበራ እዝዩ ፅልዋ ስለ ዝነበረት ናይ ቀያሕቲ ዕምባባ ጉጅለ ክስተላ ዝነበረት እዚኣ ከዓ ሕዛ ከም ዘለኒ ይግበር ማለት እዩ ጉጅለ ባህል ኣሰር ዋላ ሽዑ ትጀምር እምበር ካልእ ጉጅለ ትገብር ኣይትኽእልን ናብቲ እዋንቲ እታ ጉጅለ ግን ፅቡቅ የራ ክስታ ትገብር ስለ ዘለዋ ኣብቲ መጀመርያ ዝፈርዩ ቆልዑት እዞም ሕጂ በዓል ዓበይቲ ዘሎ በዓል ሻም በዓል የቤል በዓል ባርያ ኣለዉ ተረፉ በዓል ሄቨን ፀጋይ እቶም መጀመርያ ዝጀመሩ ማለት እዩ እቲ ጉጅለ በዓል ስዒድ ብርሃኑ በዓል ስዒድ ኣደም ዝበሃሉ ኣለዉ ንሶም እዮም ዳርጋ ክስታይ ጌርናዮም ማለት እዩ ጽቡቕ ምዕባለ ኣርእዮም ክበሃል ይከኣል ስለምንታይ ሓደ እቲ ኣካይዶም ጽቡቕ ነይሩ ኣተሃንፅኦም ጽቡቕ ነይሩ ስለምንታይ ኩሉ ግዜ ኣብ ሰሙናዊ ኣኼባ መቐቤታን ነፍሲ መቐቤታን ከም ዝግበር እዩ ዝገብር ልክዕ ከም ናይ ሜላ ገርአ ሒዝዮም መጀመርያ ጥራዞም ትምህርቶም ብጉብ ክከታተሉ ነይረ ነፍሲ ወከፍ ተምሃራይ ሰርቲፊኬቱ ንዓይ ከይርአየን ስድራማ ነይሩ ነይሩ ኣብቲ እዋንቲ ትምህርቲ ተሓሚቖም ንቀፉ ሓገዝ ዝግበረሎም ገለን ከም ነገርና ያንስናዮም ኣብ ዝተፈላለየ ግዜ ከዓ ናይ ቮካል ትሬኒንግ ንህቦም ኪላታት እንድሕር መፅኦም ካብ ደገ ብቐጥታ ንዕኦም ክስታይ ንገብሮም በዚ እንዳማዕበሉ ዝመፁ ሰባት እዮም እዚኦም እሱ ጥራሕ ዘይኮነ ብስሩዕ ፖለቲካዊ ትምህርቲ ኣንምሮም ነርና እዚ ስሩዕ ፖለቲካዊ ትምህርቲ ስጋብ ኩሉ ነገር ኣብ ሓንጎሎም ክስታይን ከም ዝኾኑ ገይርዎ ማለት እዩ ዳርጋ ብዲሲፕሊን ስጋብ ዝወሰነ ግዜ ነዞም ሰባት ዳርጋ ሜዳ ናይ ሜዳ ቆልኪ ንስማዕ ነይሩ ሰውራዊ ጠቢያት ብምሉእ ሒዞሞ ጽቡቕ እዮም ክስታይ ገብሩ ዲሲፕሊን ናይ ስድራ መጀመርያ ናይ ገዛ ናይ ቤት ትምህርቲ ካብኡ ከዓ ናይ ጉጅሎም እናገብሩ እዮም ዝፈልጡ ነይሮም ጽቡቕ ከዓ ማዕቢሎም ክበሃል ይከኣል ኣሰር ብኸምዚ ዝቆመት ሕጂ ካልኣይ ጉጅለ ክንፈጥር ኢልና ማለት እዩ ኣብ 1995 ንከዋኽብቲ ሪም ንምስርታ ማለት እዩ ኣብ ኤክስፖ ምስ ከዋኽብቲ ሪም ዝኸይድ ነበረ እንታይ እዩ ሓደ ካልእ እቲ ናይ ድራማ ጉጅለ እውን ነይራ ማለት እዩ እዛ ምስሊ ትበሃል ዘላ ሕጂ እሳ እውን ምስኣ ከም ትምዕብል ጌርና ሓንቲ ጉጅለ ካልኣይቲ ጉጅለ እዛ ከዋኽብቲ ሪም ንገዛ እሳ ኣብ ክልታውን ንምቀል ጌርና ዘመናውን ያታውን ኢልና እታ ያታው ትበሃል ዛላ እዛ ሕጂ ሞባይል ምፅዕዋ ዘለዉ መሰረተን ኣባና እያ ትጅምር ን10 ዓመት 10 ዓመት ዘልጋ ኢና ስሪሕናዮም ሂርናዮም መልሚልናዮም በዓል ብስራት ኣረጋይ ዘለዎ በዓል እዞም ኣብርሃም ኤቢ ዘለዎ እም ኩሎም ኣባል ዝፈርዩ ሲ ሽዑም ዝፈርዩ ስለዚ በዚ ዘመናዊት ሙዚቃ በዚ ከዓ ያታዊ ሙዚቃ ጌርና መክልቲአን ክልተ ቦታ ሂብና እንደገና እዛ ናይ ምስሊ ሰነት ትበሃል ድማ ናይ ተምሃሮ ጉጅለ ነይራ እዚኣ ኣላ ሓንቲ ካልኣይቲ እዛ ምስሊ ትበሃል ዳርጋ ብዙሕ ድራማታት ደረሰት እያ ሪኢኹሞ ትኮኑ ፍርያታ ኣብ ብዙሕ ክስታያት ትዋሳ እያ ኣባላታ እውን ንፉዓት ኣባላት ናይ ድራማ እዮም ኣብዚ ሕጂ እዋን ዓበይቲ ናይ ድራማ ስራሓት ዜና ዝፍንዎ ዘሎ ዝሰርሑ ዘለዉ ሰባት እዮም ሕጂ እዋን ዝፅቡቅ ፍርዮም ዘለዉ ቆልዑት እዮም
ريم كا درجة أسرع مسطة أسرع أصلا نايدوزر تسبر سنسر سبر وا نسخة سنسر تسبر سبر فرا رايوا زاقو نغاسي بزيكا أم مسرات زم جلتات بحلي أب كم غسغساوي عدات مخفتي وعلاتات أهقراوين معلتات هقراوين هيمانوتاوين بعلات استفلاليو ناي درف قطمتات مزامورات ناي مرحت مدب تنببت صحفات بقانقوتات تقرنيان إنجليشن أستات 30 زبصحو زيماتات دراماتات كوميديتات موزيقاوي درامان موزيقاوي فيديوتاتن أفريو وحجتاي أنا نتم جيل حزم كله سفر عليه أقطعمتات يمصن يري طلبات مصن يري مريتات كل جينا تمري زخون نغرات مدلاو يرو قال تجي له الناس درفات كله سلازلو بتذكى لان عقمي كسحلهم صعر نيره بركد ولا درفات كا افرينانا مالتي قطمي زيما نقالي كمان بعد حمد سعيد تقري قورنا مالكا نبعل يروم تفعل بهيرات قامقتات سعيد اللون درسات كرسين تقولوا نعوم دحدتك أرجع ناي بيه شنخ بيهرون كده ما لا الله هذا كسنجرنا بيهراو قامنا هيز بيهر راسي كتن صور أوهد كلا الله هذا بال قمتاتن دليتن سلزنا برنا نعون لا ملاني عن مسنجرنا مالتي لذا أبزي أنا ذكره زغل بزحله مالسي حدا زخون قطامي إحنا نخوف سنيرنا مبزحتو قطام تاعنا إنشرانس بولو هذا عمت أو استحقور بولو أو نساتف نيرنا مها ما ده درجات بزح أصلا وعلى أن نكون مسرات نيكست يعني دكون قطام دورة خلوها أنا سؤال سلزم دورة تفعل عليه درفني هامات سيتكبر لما عرنت من الرجال خصوصا زقبون سقومتات بسنة بابو من جدي نقول سنيرنا مالتي عملت حجيل لأن أنا هامات درف الله لي من نزر حنت رحسي سلست عبيت درف لي غير الله أنا هامات تسعيد درفها هامات تبل رجال درفها نبرة هامات فيفا هامات بريما قالت تبل سالسيت بسرات درفها بسرات الرجاي هامات أنا تبل مزامور ونك أخمو يسات نيرو قال ناي يسيدي ناي همست قصقاص هو سرح بزوم بوجي لفها الأسر يزخي نيرو هذا عيب بروجكت وسيلنا ناي همست بركد ولا درفتات بركد ولا قمتات بركد ولا دراماتات دراماوي مستيات سرينا لنا الأسر درفها له زي ما قلت بتكوناتي كوينو كان بقى البيت إيلن بايران زرفو بسررنا له تبدرفي صاحجي حتى فوتوا زي ما قلت من بعد دبور كون مالتي فوتوا درفيا كم ناي على هيلا ملس على الفرفر تصابي حيت اتبل يرتاسي لنا دغبرنا درفي سون قد نتاعنا تيو انتاني كل هاكوناي سراويتنا نيو تبل درفي بس سراويت تاسير كا مصص لزلوا سراويتنا اغلص لزلوا اغلصنا انكنا يرنا سراويتنا ملنا درفي قلمنا قبلنا كن كان بزي من بحري قلصوا سراويت ناسي كان يتعون حاجه لنا بيلنا يقطم قطمي موتر زي ما يرلا كان يدعم سدر فوق يحل مالتي 10 عامات ابزي مبل 10 عامات صحيت بالداوشلان صحف كله نيرا قطما قيتهم نغاسي زغبرايا صبت فرح نيرا ساون قالو ذكر حد تقليت بالناي تانكي كمي 3 عامات تدرفت كومتات نيرا انتون ذات مالي سنسترس من اركع زاناي يرفع سمتي غيرنا زي قدا ورارات شحتات كدوتات زقطنا نبرت سنسلت نسحب كاتكبر نبرت حجر صنعت بال ساونت مال تجبرت كسانيرا بركز ولا ساعات قريبيو ግን ሕጂ ዝክሮ እዚ በዓል ወፍርና ድብልና በዓል ስዒድ አይሰም ከለው ምስ دخليሉ መብራቱ ዘርፎ ዝነበሩ ብዙሕ ደርፋት ቀሪቢዩ ብዙሕ ግንታት ቀሪቢዩ ግን كله ዝክሮ ይፈልኒ ኣነ ሕጂ تخلي صنيعة لا عيني تبصرني مبزحتهم قطنتاتك اب هاجراون محبراون زتوكوريا
ፍቕራዊ ግጥምታት ፈቲንካ ዶ ትፈልጥ? ዝሕስበኒ ኣነ ፍቕራዊ ግጥምታት ገጥሜ ይፈልጥ ዳርጋ ሓንቲ መዓልቲ ሓንቲ ፈትኒ ነይረ ኣይደን ግበር ኢሎም ስለ ዝረበሽኒ እዚ ፀሓይ ትብል ደርፊ ናይ መንሽሙ ምስ ገበርናያ ናይ ዳዊት ሽላን ምስ ጎይቶም ነጋሲ ኢና ገይርናያ ጎይቶም ነጋሲ ዜማ ገይርዎ እታ ፀሓይ ትብል ግጥሚ ኣነ ገይረ ሂበዮ ሸኣ ነታ በል 20 ዓመት እያ ትቐርብ ነይረታ ስታይ ኣብኡ ሲ ፀሓይ ክሰርሕ ሓስብ ነይረቲ ሜዳ ፀሓይ ሰሪሐ ከምዚ ኢሉ ከም ዝውርወር ገለ እንዲ ሓስብ ነይረ ንዓት መንግስቲ ኣይገይረ ነይረ እጂ ኣብኣ ክግጥመ ምስ ስታይ ምስ ገበሮ ስሒቦ ግዲ ኮይኑ ናይ ግዲ ንስኻ ናይ ክስታይ ናይ ፍቕሪ ክትገብር ኣለካ ገለ ኢሉ ረቢሸኒ ጎይቶኦም ነጋሲ ማለት እዩ እጂ ኣነ ከዓ እስኪ ሓንቲ ኩሉ ግዜ እንድሕር ሪኢኻዮ ዝግጥምታት ናይ ፍቕሪ እዚ ንፅበቱ ጓ ጥራሕ ዘድንቑ ዓይኑ ክፈርዩ ፍንጃል ክመስል ገለመለ ኣለካ ትስሓቢ ገለ ዝኾነ ኣነ ከዓ እንታይ ርአያኻ ኣብ ክንዲ እስኪ ብመልክዕ መገለም ታሕቲ ኾንስ ብሞያ ኸደ ይሪእዎ ኢለ ከዓ ብሞያ ሰው እንዳ ማሕበራዊ ስታይ ተቐጥ ማለት እዩ እምበር ግጥሚ ስታይ ማለት እዩ ልክዕ ከም ዘፍቅራት ወዲ እሳ ግን ክስታይ ከም ደይኮነት ፅብቕቲ ከም ደይኮነት ግን ልዕሉ ኩሉ ሳያ ጠባያን እዚ ክስታያን ልመዝን ምዃኑ እሱ ዝመዝን ኢለ ሕጂ ዝቐርባታ ክስታይ ግን ከሳት ሓንቲ ገይረ ኣለኹ ግን ኣይዝደርፈትን ከማ ሒዞም ዝከደ ንደሎ ከም ደሎ ኣይ ክስታይ ኣይኮነትን እቲ ዝገጥሞ ግጥሚ ኣብቲ ግዜ ናይ ሃገራዊ ስራሕት ዝሰርሓሉ ንኣብነት በዓል ናፅነት ምኽባር ጎስጓሳዊ ስራሕ ንምክያድ ኮታሲ ስታይሲ ንኸምኡ ይኮነ ንዕድም ዝፈቕዱ ይኮነ ንዕድም ኣነ ዝሰርሖ ዝነበርኩ ኩሉ ሃገር እዩ ስታይ ዝገብር ከምኡ ስለ ዝነበረ እየ እምበር ግጥሚ ፍቕራዊ ግጥሚ ምግጣም ኣይደነው ኣይስክስታይካ ኣይኮንኩን ኣይምነት ሬዲ ዝኾነ ግዜ ይገጥምን እየ ኣብ ዝኾነ ግዜ ገጥሚ ረተ ዝኸውን ከም ትልካዮ ብዙሓት ይምትሓቱን እኮ ዕዳጋ ኣብዚ ስታይ ዘረፍቲ ያባ ከምዚ ጌርካ ግጠመልና ገለመለ እታ ናይ ሃገር ተኮይና እየ ዝገጥመሎም በቃ እምበር ኣብቲ ናይ ክስታይሲ የለኹና ኣይገብርን እየ ኣይ ሽዑስ ኣይመፀለይን ክገጥም ኢሎም ይሓስብኒ ገለ በግሰኒ ኣለዎ ገጥም ተኮይኑ ዋላ ሰም ትሓቱን እንደለዉ ሲ እንደ ኣይደኖ ገለ ነገር ሲ እጥቕጥ ክህልወኒ ክእል ኣሎ እየ ድብላኒ ከምዚ ዓብ ስራሕ ኣብ ቅድሚኻ ተቐሪቡ ንዑ ክስታ ክትገብር ቻሌንጅ ክትገብር እትገብሮ ናይ ክስታይ ውፅኢት ኢለ ዳም ድብላኒ ስለ ጥበባዊ ግጥምታት እዩ ከምኡ ስለ ዝኾነ ከዓ ስራሕ ከዓ ኣብኡ ስለ ዝተሃበ ኣብቲ ሃገራውን ማሕበራውን ክስታያት ይመፅእ ማለት እዩ عجب نشكر أنت خلادر نسوس ياي معريك تمدري زنق حقي تقدم من زبت فوتو ميت رزز دحان نريو بحبار بين ادري يا سجاجا انت تسعرنا زي فنكلفن كلها آتما المعنا ኣብ ስነ ጥበብ ዝቕፅሉ መንእሰያት እቶም ካብ ግዜው ቁልዕነቶም ኣብ ዝተፈላለየ ከባቢታትን ከለዉ ናይ ስነ ጥበብ ስምዒት ዘሕደሩ እዮም እዞም ሰባት ናይ ስነ ጥበብ ድሌቶም ብኸመይ የርውዩን ይቕፅሉን ብቐጻሊ ዝሓቱን ዝሓስቡን እዮም ነጋሲ እምበኣር ነዞም ከምዚኣቶም ዝኣመሰሉ ሰባት ንሕቶታቶም ዝምልስ ባይታ ፈጢሩ ናይ ስነ ጥበብ ድሌታቶም ከርውዩ ሓጊዝዎም እዩ መጀመርታ ፈልሶም የለሊ ግራት ኮይኑ ከም ጽድቁ ይገብሮም ኮስኪሱ ድማ የዕብዮም ካብ ግዜ ህፃንነቶም ኣብ ውቅያኖስ ጥበብ ከም ቃሕቶኦም ክንቆቱ ይሕግዞም ሓደ ካብ ቀንዲ ብልጫታት ነጋሲ ተውህቦ ምልላይን ድርኺት ምፍጣርን እዩ ነጋሲ ሓያል ናይ ምስትውዓል ዓቕሚ ከም ዘለዎ እቶም ካብ ቤት ትምህርቲ ካብ ጎደና ካብ መርዓታትን ኣምፂኡ ዋሕለታት ዝገበሮም ስነ ጥበባውያን ህያው ምስክር እዮም أنا قام أحمد نفسي كعزون تقينس قلت شحال سلسة مزية مسؤول لو تساعدي في قام أبوي نعي نزي قتم مهرة زي ما مهرة نتواصل أي نبي حق أكتر سرعة نسعى نبي حق سعي بثمانيان شو عتن 3 عمد قال خونيج هنا بناقشتنا خلنا كما بنا خوين عبينا أبكى سلام عليكم ነጋሲ ብፍላይ ኣነ ተማሃራይ ካልኣይ ክፍሊ ኣብ ዝነበሩ ኩሉ ግዜ ናይ ምሽምዳድ ብቕዓት ስለ ዝነበረኒ ካብቶም ተምሃሮ ፒክ ገይሩ ኣብታ ዝጥርፋ ዝነበረ ጉጅለ ባህሊ ቀያሕቲ ዕምበባ ማለት እዩ ኣብኣ ጠርኒፉ ኣብ ውሽጢ ውስናት ኣዋርሕ ድምፃዊ ከም ዝኸውን ዝገበረኒ እዩ ተብህቦ ናይ ምዝማድ ፍሉይ ክእለት ኣለዎ ኣነ ብፍሉይ ካብ ዝረኣኽዎ ማለት እዩ
أنا أبي أتي مسمن كدم معقل ويتحدث أنا زير أو سب مسايك خون زخل نجارات بيت أنا يمتطح فولي كلت كابزلو أنا خمس كل الله كابزخل حدا يو قلطيفو ناي زمباله ناي تالنت ناي سبات عليليو أوها هيدو لعل ناي موداب عقمي اللو لعل ناي متكبار ناي موداب حدش حسابات قلطيف كاناي موصع نجارات أنبيبكا قلطيف كات عصاصف كاناي مغيار تي ملو عسرت شومونت 17 عامت زرأخوس بزح نجاري وريسة أنا خابو بزح كي حتى تكون كنتات كان منباب حيال زغونه كألت على أبيناي كم تدمع قال مسارح تخون كم يجير كهم تفاعل انت يدليكا بايتاي فترة الكال على زغونه عمل زياد حيال امنتي زلو تسفى اي قرصنيو كم جمرتا درفي لخ جمر كله بابا نغاسي حجزني كصاب حجون ابز حج درجه بتحنون باباي نيو حقي خمسغنا دل خمسغن كوس كحلف يدلني كمان كاب كله خكرمكا طواي يمهركا تمرتخ نفع لك خاب كل فتوكا تخين تمرتخا مسا زدكس كويني سمعني كل غزي بوش مس غبركاي انتي كوين رايني حدا نجر بزعبا خزريو له اسخا زي تريوس اسو زريو اباخالو شعو كل غزي نادفه نافتي بوتاتي يبصحكا مالتي اب مجمريا يردا كان خوني استي سلازغونكا دحرغنا بتي زدله درجه مس بصحبا يعكسك مالتي حجي نغاسي ناي بحقي حدا سب اتناتو توهبو كيف لطون كله نغاسي ريا بيلو كاسفلتك انتي عين سب تكونيخا ام انتي تدمع ام انتي تسرح ازيو بلي حسابيو اجيك اب كمزي هيوتا ساتيفيكا مليسو خا ابزلا على درجه تمرتي يطمتكا تمرتي تتودي سي باجلا خا ختمصالك شيو تحب الله تقددك الله قلا فتنا ابي تمرتي ريكا اب سدرا خيدي حتى لك غزخا ناي بمولو ابال اسر كو زي فولتيل يتنقالو بجلتات كا خوم مالتي نغاسي من اسيات حيالنا عبيت رأيهم كستنفس كزرقاح كسافح أن كورنا كوينيوم أمناي طبب دليتاتهم كي قاصصو زاندرو له مدرخ دوكينيوم متمهرؤو أميرا قدوس كن اطراي تنقلعلا كم زبليو زغبروم أب ناين اسيولو دخاباي وي اب تحتي زلو ولدو 10 زي بولو سب يلن بناي نغاس 10 زي حلف سبسي يلن كبلك اخل زفري سنه طبباو رايو زفري موزيقኛ رايو እዚ ኩሉ ዓይነት ስትራክቸር ናይቲ ጉጅለ ባህሊ እዚ ኩሉ ዓቢ ሞያ ናይቲ ጉጅለ ባህሊ እቲ ጥበብ እቲ ኩሉ ነገራት ብሙሉኡ ዝሰርሖን መስርሖን ነጋሲ ገብረ ድንግል ዳርጋ መብዛሕቶም ኣብዚ ሕጂ እዋን ፈርዮም ዘለዉ መንእሰያት ገለመለት ኢልና ሕጂሲ ብቐረባቶም ኣነ ዝፈልጦም ማለት እዩ ደረፍቲ ንበሎም ሙዚቀኛታት ንበሎም ሲ ዳርጋ ናይ ነጋሲ ፍርያት እዮም መብዛሕቶም ወዶም በሎ ጓሎም በሎ كلهم ابز ميديا نريهم دلنا بهاجر درجات صعود دلوس بمنقد نقاسي زحلو فيهم نقاسي ابتن مچچحنا ጉጅለታት ከይደቀሰ ዝሓድር አሰር መስሪቱ በዲሕሩ ከዋክብቱሪ መስሪቱ በዲሕሩ ሰነት ብዙሓት ጉጅለታትን መስሪቱ ነጋሲ ኣብት ስነ ጥበብ ከም መንእሰይ ከም ማሓዛኻ ንስኻ ኮይኑ ዝሰርሕ ኢድን ኳንትን ከምዚ መቁሉልነት ዝብሎ ከም ኢለ ክገልጾ መቁሉል ሰብ ሓሳባት ዝቕበል ዓይነት ሰብ ሓደ ካብቲ ዓባ አበርክቶ ናይ ነጋሲ ኣብ ጥበብ ሙዚቃ ጉጅለታት ናሽቱ መንእስያት ጉጅለታት መስሪትካ ንዓኣቶም ማዕቢልካ ኣብ ዝብፅሕ መብፅሕ ኣብ ድሓን ዝኾኑ ጉጅለታት 3-4 ጉጅለታት ከዓ ከም ዕውት ዝሓስቦ ኣነ ምክንያቱስ ብዙሓት ሙዚቀኛታት ፈርዮም ብዙሓት ብሃገር ደረጃ ፅውዕ ዝኽእሉ ብዙሓት ደረፍቲ ፈርዮም ካብ ከምቲ ዓንቶ ክበሃል ፀንሐ ካብ ከሰላ ጀሚርካ ማለት እዩ ቅድሚ ሜዳ ከምዚ ኣፍሪ ሞን ንዓም ሳቢሉስ ሙሶም ሳይቅፅል ንዓም ሕዚ ሳይድዩ ዳይብለካ ሕጂ ንዓይና ኣብነት ንዓይና ረኣቢኒ ወይ መምህር ነጋሲ ኣነ ዓብየሎ ኸሞኒ ኣነ ምርሓነ ናፍቶም ዓበይቲ ተይለስኒ ኣይ ስኻ ሕለፍ ኣነስ ምዞም ናእሽታ ከምኡ እዩ ዝብለካ
حج السيقة تناتقا دبلها خمس ناشنا ململ كده السيقة تبلتشو خازيانا ناتقا السي ما يكون نسمعنا مالتي كنديك افري كله دارجز كله وانا ودلو سنه اوسني بقول حلف دلو مثلا انا بغرمني امن اسيات زلو الرأي مالتي ابت مجمرتا حناس قولعينا نيرنا تزعبي منالبات ود 12 عامت نير خون خيدي تزناسخا ود 8 عامت قال كاب شعو جمير يطريفنا نعم كترنفنا كله كله تزغوانفنا محبراوي صقمات بعلي زودو نير كمن اسيات كوينكاس غلا ነገር ጣعሞت دليكا يمو ጣعሞت يغبرلنا نير مسانا خوفيلو مسانا نتتعموت يطعمو يبلع قلمله نير حجي نغاسي كتفلي تخيلني نسخه تلي خاص نغاس قالو مسخه ابزخونه سرح ማለት ዓመታዊ ንበዓል ናጽነት ንምድማቕ ካብ ዝሰላሰሉ ዕማማት ሓደ እዚ ምርኢት ናይ ተማሃሮ እዩ እዚ ምርኢት ኣብ 1996 እዩ ብቻይናውያን ተኣታትዩ ክሳብ ሕጂ ድማ ንበዓል ናጽነትና ካብ ዘድምቑ መሰናድኦታት ኮይኑ ይቕጽል ኣሎ ክላስተኒክስ ክላስተኒክስ ኣብ ሃገራት ኣፍሪቃ መጀመርያ ተፈቲኑ ቻይናውያን እዮም ካኣትየሞ ኣብ ኤርትራ ኣብ 96 ክመፁ ከለውሲ ኣይከኣልን እዩ እንዳተባሃለ እዩ መፅዩ ከመይ ይርኺቦሞ ዝም ክመፁ እስከ ትገልጸለይ እንታይ እዮም ዝብሉ ነይሮም ዋላታ መምህርቲ ፅል በቃ ግሪሞት ቆብ እምበልና ኣብ ሙዚቃ ተኸይድ በዓል ሻምበል በዓል ኤልያስ እቲ ዝደለየቶ ጣጣጣጣጣ ኣብልምዋ ኣብ ሰዓት መፅእ ነይሮምና ሰዓት ከይኮነ ሽዑ ነይሩ ኣይርቢከም ምንቅስቃስ እዩ በቃ ምንቅስቃስ እዩ እተን ቻይናውን ንዑ ተማሂረ ንመፅእ ይባናሱ ልክ ተመሃራን ሒዝዎ ተመሃራን ሒዞም ከዓ በዓል እዞም ሕጂ ዝተፈላለዩ በዓል ኪሮስ በዓል ነጋ በዓል ጴጥሮስ ገለ ዝበሃሉ ነይሮም ኣብዚ ሸው መምሃራን ዳሕራ ቻይና ስእድናዮም ንሶም ቆብ ቀብሉ ኣኸሉ ሒዞም ንዓል ክመፁ ንስተን ገለ ከምፃ ከለዋ እዚ ናይ ፕሮፖርታይ ዝበሃል ኣለካ ምስኡ ዝተሓዘ ዕምባባታት ገለ ክራ ከለዋ ብመሽረፈት ገይሮም ዝላመዱ ብዕድመ ድሃምናዮም ወረቐት ብኡ ገይሮም ከዓ እንደገና የምፅኡ ገለ መለ ኮታሽ ዝነበረ ፈጠራታት ማለት እዩ ምስ ከምዚ ፈጠራታት ይገርሙን በቃ እምበር ኣብ ዛምቢያ ድዩ ኣብ ጋምቢያ ድዩ أنا حد في أفريقيا هجرات أبينا ربنا قديفنا مسينا جرز ولا نجزين يرشوا هجيتي كوب مبالك ساكن ده ديت هلو ساكن ده نيتو فاينت كستاي بحرن يرشوا وانتي إذا إيكا نجاسي أبي أبركتو تشايناويان أبزي مسمسة كاب زوباتات ديو كاب استفلا لي زوباتات ممهران بمكاب ناي أستاذ سلسة ورحز أكل تمرتي أميرناي كله مالته سلازي اتعدل نجاسي بقليلو اي سجرا تتقيموا لي ذا سوايد ما جيت كوم غيرو سلازي ودبا اتهم كلهم ممهران زوزوبو خبومو الارترا زموصو زوباتات استفالالي اتعاقمهم فقدو مرئيتات زدالو زلو مولو ارترا زخل منسي عم بيبو زلو نزي ارتناي كلاستنيكس سعيبو كله زوباتات ريو زلها مبقسيو كابزناي نغاسي زنصفو بايتاي مالتي كم ببل حمشة عملت ناصنت مالت كاب 1996 تحيزو كسباب زحلف ورحيز تتسنبله معلت ناصنتنا زقرب زلو مرئيت تمهارو من 23 عمتات بألاينت نغاسي تسلاسيلو عمتاوي زقربو تيماتات بعل ناصنت مس دمراوي من قصاص تمهارو زدرسون زسنهدون نغاسي قبر دنگليوم إذ مرئيت كاب زجمرات حيزو كساب 1998 أبز نبرا قلت سلسة عمتات مع جيمناستيك تراي كوانت نبره أبز غصل عمتات جن إذ مرئيت تمهارو ملكو عنا غيري مزيوم أب هاجرنا كاب تشاينا أنا نروح مبتستعد شديشتن كم زرقة هذا تشاينا وين أمسينا زي تمن سودانا دجنا حد ترين كم تجبر يفجروا دجنا كله عمت سوينا خا كمو هم زدقم تجيروا
ካብ ሳልሳይ ራብዓይ ዓመት እኒኦ ግን ባዕልና እንዳበልናዮ ከይድና ማለት እዩ ስለዚ ካለስቴኒክስ ንብሎ ዘለና ሕጂ እዚ ልክዕ ዲኾሙ ድዩ ሕጂ እኮ ዳርጋ ናህና እኮ እቲ ክትሪኦ ከለካ ዳርጋ ሃገራዊ ቅዲ ዝሓዘ ስራሕ እዩ ኮይኑ ዘሎ ሕጂ ማለት እንቅስቃሴ ኮይኑ ዘሎ ሃገራዊ ደርፍታት እዩ ዝድረፍ ሃገራዊ ትርኢት እዩ ዝለህኡ እቲ ንገብሮ ዘለና ካብቲ ካልእ ዝፍለ እዩ ገለገለ ታብልኻ ከም ናይ ቻይና ዞም በዓል ነጋሲ ዝገብሮ ናይ ቻይና ገለ ብልኻ ናይ ቻይና ይኮና ንሕና ንገብር ዘለና ሕጂ ሕጂ ሕና ብናህና ኢና ንኸይድ ዘለና በዚ ናይ ሃገርና ኢና ንኸይድ ዘለና ሃገራዊ ጠባይ ነትሕዞ ኣለና ሃገራዊ መልክዑ ሕዝ ኣሎ ንባህልታትና የንፀባርቕ ኣሎ ንትሽዓት የምሄራትና ነንፀባርቕ ጌርና ንስትሬታት ተኣሲርና ምስ ገለ ቴማ ተኣሲርና ንሪኦ ኣለና ማለት ንካይዱ ኣለና እዚ ኣብ ዝቐረባ እዋን ቅድሚ 15-14 ዓመት እንዳተኣሳሰና እየ ዝመፀና ክስታይ 10 ዓመት ናይ ሽዑላ ስራሕ ምስራሕና ካብኡ እኒኦ ገለ ቅርፂ እንዳሓዘ ከይድ ኣሎ ገለ ቅርፅታት ኣብኡ ዝዋስኡ ቅርፅታት መፅኡ ክህሉ ኣሎ እንዳበልና ኢና ከይድ ጀሚርና ማለት እዩ እዚ ምርኢት ዋላ እኳ ብኣላይነት ነጋሲ ዝሰላሰል ይኹን ብናይ ብዙሓት ኣበርክቶን ተሳትፎን እዩ ዝምዕርግ ወኒ ተቐባልነት ፈጠራን ውህደትን ኩላቶም እንታይ ከም ዝመስል ካብዚ ዓመታዊ ዝቐርብ ምርኢት ጥራይ ንምንባቡ ኣይትሽገረን ኣብዚ ስራሕ ሓቢርካ ኢኻ ትትልም ሓቢርካ ኢኻ ክሳብ ጥር ዝዓወት ትፅዕር እቲ ቓልሲ ናይ ሓባር እዩ እዚ ምርኢት ሰሚርካ ዝፍጠር ጽባቐ ድማ እዩ ኣብዚ ስራሕ ዝዋፈሩ ብዙሓት መምሃራን ኣለዉ ዳርጋቶም ኣብ ኣሰር ዘለዉ ኣብ ሪም ዝነበሩ ሰዓትን ገለን ኩሎም ተኣኪብና ኢና ንሰርሑ ዳርጋቶም ብኣና ዝፈረዩ እዮም ማለት እዩ መስርሕ ዝፈረዩ ገሊኦም ሰዓት ዝነበሩ ኣብኡ ኣብቲ ኤሮቢክስ ሰዓት ዝነበሩ ኣባላት ኮይኖም እንደገና ማዕቢሎም ኣብ ምእላይ ናብ ክስታይ በፂሖም ማለት እዩ ስጋዕ ሕጂ ኣለዎም ገሊኦም ድማ ሰዓት ኮይኖም ኣሰር መፅኦም ካብኡ እናወሰድናኻ ከም ዝስታይ ከም ዝገብሮ ጌርናዮም ማለት እዩ ሕጂ እቲ ስራሕ እዚ ዳርጋ ብኮንሰርትድ ኤፈርት እዩ ዝሓትት ስራሕ ኩሉ ግዜ ናይ ብዙሓት ተሳትፎ ሓትት ብዙሓት ተሳተፍዎ ስራሕ ስለ ዝኾነ ከዓ እዩ ዕውት ዝኸውን እዚ ኣነ ነጋሲ ጥራሕ ይገርዎ ገመለ ዝበሃል ዘረባ የለን ኣብዚ ዌብስቶ ይገርዎ ዝበሃል ዘረባ የለን ኣብዚ ኩሉ በብዓቕሙ ሰሪሑ እዩ ንኩሉ ድምር ናይ ስራሕ ኢና ኩሉ ግዜ እቲ ምርኢት ነቕርቦ ኣብዚ ዝሓለፈ 23 ዓመታት ካብ ዝቐረብካዮ ምርኢታት ማለት እዩ ምሳሌ ተኣኒት እያ ዝበለፀት ንዓኻስ ንዓይ ኩሉ ፅቡቅ እዩ ኩሉ ኣነ ፅቡቅ እየ ዝብሎ ዝሓለፈ ድሓን እዩ ማለት ኣብኡ ተድንቖም ነገራት ኣሎ ሕጂ ሽዑ ዝገበርካዮ ድሓር ክዝክሮ ከለካ ስታይ ዝገበረካ ንኣብነት ኣብ 10 ዓመት ዘቕረብናያ ስራሕ ሽዑላ መርከብ ሽዑላ ንባዕልና ፅነት ንገር ነርና ሽዑ እታ ስራሕ ብሙሉእ ንባዕልና ፅነት ገር ነራ ተምሃራይ ብሙሉእ ሓደ እዋን ባሕሪ ኸውን ባሕሪ ኮይኑ ኣብ ገዚፍ ማዕበል እታ ሽዑላ ትበሃል መርከብና ነዚ ኩሉ ሽግራት ፀይራ እንዳበለት ከላ እንዳተቃለሰት ምስ ማዕበል ማለት እዩ ከምዚ ትብል ትዲብ ትወርድ ኣብ መጨረሻ ኣብ ማእኸል ንፈፅሐት ነቲ ባሕሪ ፀጥ ትብሎ እታ ሽዑላ ዝነበረት ኣብ ኣኸልና ቂርቂር ኣቢልና ሰላም ንገብራ ማለት እዩ ሰላም መርከብ ተኺዳ ተኣቱ ማለት እዩ እዚ ሓደ መጀመርያ ዓይነት ሙዞ ድምፀናሉ እዋን ነይሩ ኣብዚ ደስታ ያለን ጠብላሕታ ኣለን ኩሉ ግዜ ሽዑ ዝነበረ ሰብ ሽዑ ዝነበሩ ምሳይ ድዋስኡ ዝነበሩ ባፅእ ኸይድና ሽዑላ ስኢልና መፅእ ኣብዚ ክስራሕ ከላ ዝነበረ እዚ መደብ ክደምቕን ክምዕርግን ብዙሕ ሓልክን ፃዕርን ከም ዝሓትት ባዕሉ እቲ ስራሕ እዩ ዝመስክር ንዘን ተምሃሮ ንምስማር ዝሓልፍ ግዜን ፃዕርን እዚ ዝበሃል ኣይኮነን ትሕቲ 2,000 ሒዝና ይንፍልትና ተርከ ፅባቐ ኣበይ ዘሎ ኣብኡ እዩ ዘሎ ኣብቲ ብዙሕ እዩ ዘሎ ትበዝሐ ተምሃሮ ኣሳቲፍካ ክስርሖ ከለኻ ከቢድ እዩ ስራሕ ንሓልፎ ስራሕ ቀሊል ኣይኮነን ኣብ ሓደ ሪትም ደይፈልጣ ኣዋልድ ሳዕስዒታ ይፈልጣ ትግርኛ ይፈልጣ ኮና ምናልባት ኣብ ዝኸባቢ ስለ ዘለዋ ካልእ ምስ ኣብ ሲቪኤር ዝሪኦ ሳዕስዒት ናይ ትግረ ናይ ገለ ኣመኻል ክብልዎ ንኽእል ግን ከም ስርዓትና ንሰርሐና ፍትስተ ከዛ ለካ ዘሎ 5 ወርሒ 4 ወርሒ ግዜ ከም ስርዓት ንስርሐትን ተምሃሮ እግረን ብሓንሳእ ከም ዝንቀሳቐስ ሪትም ከም ዝፈልጣ
مقصار كم زمهارة بركة حدا ما تطوينا نقص راح تسعهم دلون أين تجري مسين تجري تورد أين تقيد مسين تجري تخيط كوتا نقعد أمنا عن خيط كل جزء زي كم زخ تقبر تاع تورحي اللي كسر تورحي زي مسلايد بعد شعورنا ساعات أو خلى 5 تحت حاس كانت خيط مرتين ساعات كنا ما دي فلتا كنا ما 5 ساعات قبران حدار زي بداوي دي فلتا ساعات بداوي دي فلتا بداوي سيارة قبلنا 5 ساعات قبران تجري ساهو دارب عفار كل زي هنا نيرات تجرينا بمولو زي ساس أوينا نمرة لأنت ما الحجي على الداخل زغل ما يرسل كله تا عينت مسمام نيروان هاي الداخل نقرنا أوف كورس ما ينسى قال يخون ولا قال يستيخون قسم بلا بالكنن قصتكون بالكنن كتور بالكنن كتب لا بالكنن يعني لا تما الخاب قبري أنا زغل ما يزمان موقع تخلينا راخدنا ككوتون تلكين مش أساسا قبل سنة متشرشان كده جسي ككل زاوية تدليت من اللوك تيستر متشرشة تهجروا جبو يرين درودو بزي كازي كقلت سنحي نقاسي نحافشاو فلتقات زقلقل 14 حدست مزامور استحستقهم بملكة صوصواي دراما قطمن كالئن أقباباتن استدالوه 100 إسرانقات زلوا مصحف لمنستري تمرتي أبركتيوم بتوسخون نقاسي قطمتات إنجليش كم أون إديتين يفتنيوم كرمتاوي ماتوت تمهرون بمرحنتو ن4 عمتات تسلاسيل نيريوم توجي لهم على الأسر أفتني كرمتها ماتوت عاد سراحهم سريعا سيسترني فيهم عبد مرشدس صيلنا مرشدس من خيريتهم استجونا تهم نيرا أفتكرهم تام أتوت دلو وتاتات أنا 4 عامات مريحين يرتي كرم تام أتوت جين أو نسدهم أسر كلايت خانيرا نيتسني كسل ني تسني وجلا خانيرا اسمنا قلي عبد الله إذا نروح جيزر شي ما سكاي كان عنده سابو اسمه أسر كابل زغود يفتكرهم تام أتوت نسمعوا هنا نزلنا كان يرنا مالتي تمارشيلس تغيد أو تعرض جينيتر جيرنا كوفا بينا أستجيرك تمارا شيش قبل الحدر أجيب زيز مع بلي فقريز مع بلي أستاي بزح نقدر نيرو نقولون تام وقت الملكات ليلة بس هزبي ليلة مستمهارو مسكال تمهارو حتى خفت علامة نكرم تام وقت مثل زنبري أب سمرا زلو تمهاري أب نيت رغبو بقاش فركات رغبو دنكلت رغبو أب قلت رغبو فحفا حينا نقول ميرنا شيء وقتي كرم تام وقت من تانك بالي أبز حجي تم وجلهات كا من تام استمرنا ثالث مثل قوم نغني مثل جي أبز فتر نبرة حدنت أبز فتر نبرة فقرني هاجر قيل نجري نبرة أنا بزي أدري تحجر أوي بروتي فر نبرة في استيات من قيل لكن قصدي ما يرز هاجر إذا سرع سرع بين نبرة نشوف مع سرع يسرع نيرو نقاسي نتمهرؤو أبكل مئم زلا معلتي النات رأيت تيزأ اليوم بزدما وزحت تمهرؤو ኣብ ህይወቶም ተወቂሩ ዝርከብ ስነ ምግባርን ሓይሊ ጥበብን ኣማዕቢሉሎም እዩ ኣካዳሚያዊ ትምህርቶም ከይተረከ ስለ ዝከታተሎም ኣብ ህይወቶም ዓብዪ ተራ ከም ዝተፃወተዮም ዝምስክሩ በዚ ድማ ንነጋሲ ኣቦ ክብሉ እንተዘይኮይኑ ብኻልእ ክፅውዕዎ ኣይትሰምዕን ነጋሲ ኣቦ ናይ ጉጅለ ባህሊ ኣሰር ወላዲ ናይ ጉጅለ ባህሊ ኣሰር ዝለዓለ ክብሪ ዝወሃቦ ደረጃ ጉጅለ ባህሊ ኣሰር ኣብዚ ደረጃ ንክትበፅሕ ካብ ዘላቶ ንክትዕንብብን ስጋብ ሕጂ ከይደቀሰ ዝሓድር ዘበርክትን ሓላፊና ኣቦና መምህርና እዩ ጥራሕ ኣብ ስራሕ ጥራሕ ከማን ዘይኮነሲ ንዓና ሰብ ውልቃዊ ሂወትና መግድና ዝመርሓና ኩሉ ነገር ኣብ ይገንሓካ እታ ብልቡ ዝዛረባን ብኣፉ ዝዛረባን ብልቡ ዝሓስባን ሓንቲ ንኩሉ ማዕረ ምዃኑ زياما ايو قطاما ايو حانس اب سراون ابدني مري تمهارون حلف حالفو خم دارغا باكل نغير خم فلانيا ما هون حساب قال لهم كل عين سرع سلو سرحو نغاسي بطعم يزنو كم دخلوا طنحريغن زدقس كوين يسمع كان منياتو كل عين سرع عرفها هي بلا كوف كيبلا مساها وعل حدر منو ليتي سرح منو لي قطري مساها وعل بزحنا يترجم سرحت السو قطمتات يدالو زانتاتات يدالو أبتفل عليه وعنقاتنا هاجرنا كم ترجم غيرو
أنا حدا خبطهم مسؤ سرحكون زترجمكون ماتي ناتو قطمتات ناتو زانتاتات قانون قتجري ترجمنا تزرقحو بزو حزبي بزعبا ناي HIV يسيدن كالي قداياتن كم زفلت تغيريو حدا سرح خبقس كله سلام بقاس وي سلا خون سلا زلو طرح زي كونه each and every تسرح مستبقست بملو مستزلو حلارنت زلو تعاق سرح بزحات بجلات ندلو بتحتيو اسر الله ريم الله بزحات سند بال بجلات ناي دراما ناي ساسيت بزحات يزلو نزو كله كساب تصدق ولا تقول كسبات دقه سرح كمان كيترفن نخلن كبصحن الله ابو قبلك خليني ابو خاص كلها كخلي هاي كايده كان انا نينغازي زير ساعه نغراسي كابزي است نقلب كيدنا بقلب 13 قلبوا 14 هو 14 زخدنا لها يزس كابزيس نقلب كريناس ماتينا نبانا نورمال ارينا خمس نخينا ولا نسددو سيدك خلص نفس اي قبرلوني بكل نقرات كم حلافي حنت معلتو انتكون رزين زغونه خبريلو ايفلطني زناتي زلنا طبل حتا مالتي كم ارتيست كل غزي كم عرقها كم مستاقا كوينيو حساب كاز وسد حساب كاز هبكا كي تردأ كايز الأخكا تلاقيك خمي غيركا خم تدمع خمي غيرو مورال كم زبكا خمي غيرو خم دسرحكا طبق غيرو يزفلت أمودة تامو بزقات أمزق تولد دل ملقت نحرالو ويبون استرفنا نقر نحرالو أطالي بالكات نقرنا شيء حجتي زورود الناس راسي بزوح عندي أقد أسيغا هون سمعنا أقد أستديكون أي مصلنا أي مصل لازم بو أمكت كايو النازمع على درجة عن بسح قال دفع لهم زلهم قدام كوينهم زلهم سمعوني حددنا يسلطنا نظام عباداتي سلطنات بحال جاك حد مسيهم مصغ له زغورو سلطنا درجة تمنع دولة سلطنا سيهابنا مالنا مالباتهم بجمع رسلني أم شاينا 4 حجيك انتهي بالعني أسميع خاقل غيركاس وي شايناوين نازم سيخا وي كال كيباوين نقولوا رشاين نقولوا كتاب في الذي كده دلو حجي في اللايتي كالستين كسب هذا سي كالي يغير دلو حجي كالي يزهم دلو فيديو ما بين سرح دلو أمنت أصلا حمد سنعات معنا نخبر كلنا فيديو ما بين نتاعات حسنا يرنا وقاقن لعلي سلزغونه قريفنا مالتي مبر دارقان حدا سبسي 10 سب 10 سب تقولوا شي حسب 10 شي تقولوا نزغونه سئلي أنصابيلك بستاجرك كم تأتون مسؤولهم دو واحد نجركا شاينا هم يتغيد الحاجة كوريا هيتكم يوم تغدر درجة كل نزحت عالم ناونا خليز غيد دلو ولا زعب بيت كونسرتات تبعال جبر دلو ناي وورلد فوتبول مخفتي مع سوي ناي أولمبيكس قال ملهم تات عبيت عبالات ناي قلقات أمثالنا هجرات كتير خلاها بهم يزغيد دلو حجي سينا بوم يزغدوا من قدي في ترك خلال الودوري تيدلو بركي إذا سي كوستاي مرة حيل سب يركم حتى مهارو يستعتف استاس بزغله لمن قدي كمير كاسيت تقبروسي نايترين حط تزفتح تزقبروا لهم زو عبالات وي او خدم تماهيرهم موصو وي دما اون لاستاي اون ترينينغ او اون ساي اون جوب افتن سعود النسرح وي كافتا هاجر متيم بوشتاوي يستاينا اخيرها تنسينا حد استايت نقبر دبلو استايالو سو صبوم هنا مسلني كمريتونتي ابزقات امزي كما حالفو زلي سيو حراي نغاس قبر دنجل سلاتي زحبكنا رئيتو سلاتي زحبكنا سفح زباله مبري بعبيون فقارين ياسر زخونكا ينسجنكا يعني يلا